ሰዓት 9 ምሸት ኣኺሉ ዜናዊ ፈነወና ንፍልም ኣለና። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ንሎሚ ሰሉስ 21 ለካቲት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ጉዴ። ብቐንዲ ነጥብታት ከኣ ፍልም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ኣዱሊስ ዝካየድ ዘሎ መስርሕ ኩዕታ ጥንታዊ ኣሰራት ተዓዚባ። ኣብ ማእዶ ንኡስ ዞባ እምኒ ሓይሊ ብልዕሊ 2 ሚልዮን ናቕፋ ፕሮጀክት ጽሩይ ዝስተ ማይ ተዋዲዱ። ሄኖክ ሙሉብርሃን ኣብ ሳልሳይ መድረኽ ዙር ሩዋንዳ ቀዳማይ ወጺኡ። ባይቶ ጸጥታ እስራኤል ኣብ ምዕራባዊ ገማግም እትቕጽሎን ዘላ ምስፋሕ ዘይሕጋዊ ሰፈራታት ኣይሁድ ኮኒኑ። ኔቶ ኲናት ዩክሬን ንኸስፋሕፍሕን ንኽናዋሕን ይሰርሕ ከም ዘሎ ፕሬዚደንት ፑቲን ከሲሱ። ፕሬዚደንታዊ ምርጫ ናይጄርያ ጸጥታዊ ብድሆ ከጋጥሞ ከም ዝኽእል ተገሊጹ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ብምውሃድ ኤርትራውያንን ኢጣልያውያንን ክኢላታት ኣብ ጥንታዊት ወደብ ኣዱሊስ ንዝካየድ ዘሎ መስርሕ ኩዕታ ኣሰራት ተዓዚባ። ነቲ ስራሕ ዝመርሕ ዘሎ ዶክተር ጸጋይ መድህን፣ ኣብቲ ከባቢ ብሓፈሻ ኣብ ነቑጣታት 6ን 3ን ድማ ብፍላይ ንዝካየድ ዘሎ መስርሕ ኩዕታ ከምኡውን ንርኽበት ሓደስቲ ኣሰራትን ናይ መጻኢ መደባትን ብዝምልከት መብርሂ ሂቡ። እቲ ጥንታዊ ቦታ ኣብ መንጎ ክልተ ዓበይቲ ሩባታት ስለ ዝርከብ፣ ካብ ሓደጋታት ውሕጅ ንምዕቃቡ ሓገዝ ምምሕዳር ዞባ ከይፍለዮም ዶክተር ጸጋይ ብተወሳኺ ኣዘኻኺሮም። ወይዘሮ ኣስመረት ብወገና፣ ንኣገዳስነት ናይቲ ዝሰላሰል ዘሎ ዕማምን ሓድሽ ርኽበታትን ብምጥቃስ፣ ምምሕዳር ዞባ ካብኡ ዝሕተት ንምምላእ ዘሎ ቅሩብነት ኣረጋጊጻ። ኣብ 2011 ዝጀመረ ፕሮጀክት ኩዕታ ኣዱሊስ፣ ሎሚ ዓመት ብዝሰፍሐ መልክዑ እዩ ዝካየድ ዘሎ። ብምውሃድ ህዝብን መንግስትን ብልዕሊ 2.2 ሚልዮን ናቕፋ ዝተዋደደ ፕሮጀክት ቀረብ ጽሩይ ዝስተ ማይ ማእዶ ንኡስ ዞባ እምኒ ሓይሊ ብ18 ለካቲት ተመሪቑ። ኣብቲ ስነ ስርዓት ሓላፊ ጨንፈር ማይ ዞባ ደቡብ ኣቶ ክብሮም ምስግና፣ ወጻኢታት ናይቲ ፕሮጀክት 52 ሚእታዊት ብመንግስቲ፣ 48 ሚእታዊት ድማ ብህዝቢ ከም ዝተሸፈነ ገሊጹ። እቲ ብጸሓያዊ ጸዓት ዝሰርሕ ፕሮጀክት 250 በርሚል ዝሕዝ ባስካ፣ ሰለስተ መዐደሊ ነቑጣታት ናብ ቤት ትምህርቲ ዝኣትዎ መስመር ከም ዘጠቓልል ድማ ሓቢሮም። ኣባላት ኮሚቴ ማይ ዓዲ ኣቶ ተስፋይ ኣብርሃ ብወገኑ፣ እቲ ፕሮጀክት ቀረብ ዝስተ ማይ ነበርቲ ማእዶ ኣውሒሱ ከም ዘሎ ብምጥቃስ፣ ህዝቢ በብዓዱ ተወዲቡ ዘካይዶ ንጥፈታት ንረብሕኡ ምዃኑ ተገንዚቡ ብዝሓየለ ክቕጽሎ ተላብዩ። ሓላፊ ምምሕዳርን ፋይናንስን ንኡስ ዞባ ኣቶ ኪዳነ ተኽለማርያም ድማ፣ ህዝቢ ከምቲ ኣብ ምስራሕ ናይቲ ፕሮጀክት ዘርኣዮ ዕቱብነት፣ ኣብ ምክንኻኑን ምዕቃብን እውን ተርኡ ከዕዝዝ ኣዘኻኺሮም። ብተመሳሳሊ፣ ነበርቲ ዓዲ ቤት ማርያ ገንዘቦምን ጉልበቶምን ኣዋሂዶም ዒላ ከም ዝኹዓቱን መንግስቲ ናይ ኢድ ፖምፓ ከም ዝቐረበሎምን ዝሓበረ ጨንፈር ማይ ዞባ ደቡብ፣ እቲ ስራሕ ኣብ ደረጃ ምጽፋፍ ከም ዝርከብ ኣነጺሩ። ኣብ ንኡስ ዞባ ተሰነይ ኣብ ዝሓለፈ 3 ዓመታት ብወፈራታት ህዝቢ፣ ሰራዊትን ተምሃሮን ዝተተኽለ ልዕሊ 12,380 ፈልስታት ኣግራብ ኣብ ጽቡቕ ደረጃ ከም ዝርከብ ሞያውያን ሕርሻ ኣብቲ ንኡስ ዞባ ሓቢሮም። ክኢላ ምግራብ መንእሰይ ዓብዱ እስማዒል ኣብ ዝሃቦ ሓበሬታ፣ እቲ ፈልስታት ጻዕዳን ጸሊምን ቀንጠብ፣ መቒዕ፣ ጋባን ኒምን ከም ዘጠቓልል፣ ናይ ምጽዳቕ ተኽእሎኡ ድማ ምስ ዝርግሐን ዓቐን ዝናብን ውሕስነት ማይን ከምኡውን ዓይነት ሓመድን ክሊማን ከም ዝተኣሳሰር ገሊጹ። ፈልስታት ምትካል ጥራይ ዘይኮነ፣ ምክትታልን ናብዮትን እውን ልዑል ኣድህቦ ክወሃቦ ብምዝኻር፣ ሰራዊት ኣብ መዓስከራቶም ንዘካይድዎ ናይ ምትካል ፈልስን ምክንኻንን ንጥፈታት ሞጊሱ። መንእሰይ ዓብዱ ኣብ መወዳእታ፣ ኣብ ንኡስ ዞባ ተሰነይ ዝሰላሰል ንጥፈታት ምግራብ ዝያዳ ኣድማዒ ክኸውን፣ መደበር ፈልሲ ክትቀውም፣ ኣብ ምምሕዳር ከባቢ ዓዲ ዑመርን ካልኦት ከባቢታትን ብሰንኪ ዋሕዲ ማይን ብርቱዕ ሙቐትን ዝሓርር ዘሎ ፈልስታት ቆላሕታ ክወሃቦ፣ ዝጸደቐ ፈልስታት ድማ ብጥሪት ከይብላዕን ከይምሖን ዕቱብ ክትትልን ክንክንን ክግበረሉ ኣዘኻኺሩ። ኣመሓዳሪ ንኡስ ዞባታት ዓዲ ዃላን ሰገነይትን ኣብ 2022 ብምውህሃድ ህዝብን ትካላት መንግስትን ግንባርን ንዝተሰላሰለ ልምዓታዊ መደባት ዝግምግም ርክባት ኣካይዶም። ኣብ ንኡስ ዞባ ዓዲ ዃላ ኣብ ዝተኻየደ ኣኼባ፣ ኣመሓዳሪ ናይቲ ንኡስ ዞባ ኣቶ ዓንደ መስቀል ኣድሓኖም፣ ምፍታሕ ሽግር ማይ ከተማ ዓዲ ዃላ፣ ምህናጽ ቤት ትምህርቲ ክሳድ ዒቃ፣ ምትግባር ኮም ዝመርሖ መደባት ከባብያዊ ጽሬት ኣብ ሽዱሽተ ዓድታት፣ ምጽጋን ጽርግያ ዓዲ ዃላ፣ ከምኡውን ምዕቃብ ማይን ሓመድን ካብቶም በድማዕነት ዝተተግበሩ ምዃኖም ሓቢሮም። ብዘይካዚ፣ ህዝቢ ብተበግስኡ ብዝወደቦ ወፈራታት፣ ናይ 3617 ስድራ ስዉኣትን ጽጉማትን ኣካል ከም ዝዓጸደን ከም ዝኣከበን ኣብሪሆም። ተሳተፍቲ ብወገኖም፣ ጸገም ስተ ማይ ዘለወን ዓድታት ቆላሕታ ክግበረለን፣ ጽርግያ ዳዕሮ ኩንዓት ብሓገዝ ማሽነሪ ክጽገን፣ ከምኡውን መስርሕ ምዕዳል መሬት ጤሳ ኣብ ዓድታት ክቀላጠፍ ዝብል ርእይቶታት ኣቕሪቦም። ብተመሳሳሊ፣ ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ፣ ምስ ህዝቢ 18 ምምሕዳራት ከባቢ ከካይዶ ብዝቐነየ ርክብ፣ ንዝተሰላሰለ መደባት ልምዓት ምስ ናይ ብልጫታቱን ሕጽረታቱን ብዝምልከት ሰፊሕ መብርሂ ሂቦም። ኣብቲ ርክብ፣ ጥሙር መደባት መኸተ ንምድንፋዕ፣ ህዝቢ ልዕሊ 1.2 ሚልዮን ናቕፋ ጥረ ገንዘብን ልዕሊ 889,000 ናቕፋ ዝግመት ዓይነታዊ ደገፍን ከም ዝገበረ ተሓቢሩ። ኣብ ንኡስ ዞባ ሓልሓል፣ ካብ ሓልሓል ናብ ገበይ ኣለቡ ዝወስድ ንመጓዓዝያ ከጸግም ዝጸንሐ ናይ ሓመድ ጽርግያ ብወፈራ ተጸጊኑን ገፊሑን። እቲ ዘይምቹእን ስንጭሮታት ዝበዝሖን ዝነበረ 18 ኪሎ ሜተር መስመር፣ ሓድሽ መጽናዕቲ ተገይሩሉ ብ5 ኪሎ ሜተር ከም ዝጎደለን ምምሕያሽ ከም ተገብረሉን ኣመሓዳሪ ምምሕዳር ከባቢ ገበይ ኣለቡ ኣቶ ዓብደላ ዑስማን ሓቢሩ። ኣብቲ ካብ ወርሒ ጥቅምቲ 2022 ዝተጀመረ ወፈራታት፣ መዓልታዊ 310 ጉልበት ሰብ እናወፈረት ስራሕ ከም እተዓመ ድማ ኣገንዚቡ። ምምሕዳር ከባቢ ገበይ ኣለቡ ካብ ማእከል ምምሕዳር ንኡስ ዞባ ሓልሓል ምሕዱግን ንመጓዓዝያ ዘይምቹእን ስለ ዝኾነ፣ ካብ ብዙሕ ኣገልግሎት ተሓሪሞም ምጽንሖም ዝሓበሩ ተሳተፍቲ፣ ብዝወሰድዎ ተበግሶ ዘተኣማምን ጽርግያ ሰሪሖም ስለ ዘለዉ፣ ናይ ኣምቡላንስ ሽግር ክፍትሓሎም ተላብዮም። ካብ ሸሞንተ ምምሕዳራት ከባቢ ንኡስ ዞባ ሓልሓል ዝኾነ ምምሕዳር ከባቢ ገበይ ኣለቡ፣ ካብ ሓውሲ ከተማ ሓልሓል ንሸነኽ ሰሜናዊ ምዕራብ ይርከብ። ኣብ መበል 15 ዙር ሩዋንዳ ምስ ኢጣልያዊት ክለቡ ግሪን ፕሮጀክት ዝሳተፍ ዘሎ ኤርትራዊ ሄኖክ ሙሉብርሃን ሎሚ ብዝተኻየደ ሳልሳይ መድረኽ ቀዳማይ ወጺኡ። ነዚ 199.5 ኪሎ ሜተር ዝሸፈነ ውድድር ሄኖክ ብ5 ሰዓትን 13 ደቂቕን 37 ካልኢትን ብምዝዛም ኣብቲ ዓቕሙን ብቕዓቱን ዘርኣየሉ ናይ መወዳእታ ቅጽበታዊ ውድድር ንኹሎም መወዳድርቱ ኣባላት ሃገራውያን ጋንታታትን ክለባትን ብምቕዳም እዩ ኣብ ዝሓለፈ ክልተ መድረኻት ንዘመዝገቦ ዓወታት ኣድሚቕዎም። ሄኖክ ሙሉብርሃን ኣብ ቀዳማይ መድረኽ ሳልሳይ፣ ኣብ ካልኣይ መድረኽ ድማ ካልኣይ ምውጽኡ ዝዝከር እዩ። በዚ ድማ ሄኖክ ሙሉብርሃን ንብጫ ማልያ ኣብ ዝግበር ውድድር ቀዳማይ ተርታ ብምሓዙ፣ ጽባሕ ኣብ ዝካየድ ራብዓይ መድረኽ ብጫ ማልያ ወድዩ ክወዳደር እዩ። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ባይቶ ጸጥታ ሕቡራት ሃገራት፣ እስራኤል ጎቢጣ ሒዛቶ ብዘላ ምዕራባዊ ገማግም እትቕጽሎን ዘላ ምስፋሕ ዘይሕጋዊ ሰፈራታት ኣይሁድ ኮኒኑ። እቲ ባይቶ ብ20 ለካቲት ኣብ ዝወዓሎ መጋባእያ፣ እስራኤል እተካይዶ ዘላ ህንጸት ሰፈራታት ኣይሁድ ክብጻሕ ንዝድለ ሰላም ዓንቃጺ ኮይኑ ከም ዘሎ ገሊጹ። ንሰላም ዝጻረር በይናዊ ስጉምቲ ኣትሪሩ ከም ዝቃወም ዝጠቐሰ ባይቶ ጸጥታ፣ ምስፍሕፋሕን ህንጸትን ሰፈራታት ብሓይሊ መሬት ፍልስጤም ምምንዛዕ፣ ንዝተሃንጸ ሰፈራታት ሕጋውነት ምሃብ፣ ከምኡውን ዕንወትን ኣባይቲን ምምዝባልን ሰላማውያን ፍልስጤማውያን ንኣማራጺ ምምስራት ክልተ ሃገራት ዝጻባእ ምዃኑ ብምግላጽ ብትሪ ኮኒንዎ ኣሎ። መንግስቲ እስራኤል ኣብ ምዕራባዊ ገማግም ንዝተሃንጸ ትሽዓተ ሓድሽ ሰፈራታት ኣብ ዝሓለፈ ሰሙን ሕጋዊ ፍቓድ ክወሃቦ ድሕሪ ዘሕለፎ ውሳነ እዩ ባይቶ ጸጥታ ነዚ ኩነኔ እዚ ዘስምዕ ዘሎ። ውድብ ሕቡራት ሃገራት፣ እስራኤል ኣብቲ ጎቢጣ ሒዛቶ ዘላ መሬት ፍልስጤም እተካይዶ ምስፍሕፋሕ ሰፈራታት ንመትከላትን ሕጋጋትን ናይቲ ውድብ ብሓፈሻ፣ ንዓንቀጽ 49 ውዕል ጄኔቫ ድማ ብፍላይ ዝጥሕስ ምዃኑ ብምግላጽ፣ ብተደጋጋሚ ክኹንኖን ኣንጻሩ ዝቐንዐ ውሳኔታት ከሕልፍን ምጽንሑ እዩ ዝሕበር። ባይቶ ጸጥታ ኣብዚ ናይ ትማሊ 20 ለካቲት ዋዕልኡ እውን ሕጋዊ ቀያዲ ብይን ንምሕላፍ ዘቕረቦ እማመ ብጸቕጢ ኣሜሪካ ከም ዝፈሸለ እዩ ዝጋዋሕ ዘሎ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ማለት ኔቶ ኲናት ዩክሬን ከስፋሕፍሕን ክናዋሕን ዓሊሙ ይሰርሕ ከም ዘሎ ፕሬዚደንት ሩስያ ቭላድሚር ፑቲን ከሲሱ። ፕሬዚደንት ፑቲን ሎሚ 21 ለካቲት ንኣባላት ባይቶ ሃገሩ ብዘስምዖ መደረ እዩ ነዚ ክሲ እዚ ኣቕሪቡ ዘሎ። ሃገራት ምዕራብ ንኲናት ዩክሬን ኣህጉራዊ መልክዕ ንምትሓዙ ጻዕሪ የካይዳ ከም ዘለዋ፣ ሃገሩ ድማ ተመጣጣኒ መልሰ ግብሪ ክትህበሉ ድልውቲ ምዃና እውን ኣነጺሩ። ንሩስያ ንምንብርካኽ ፍሹል ወተሃደራዊ ወፍሪ ዘበገሳ ሃገራት ምዕራብ ሕልምታተን ንምትግባር ዕሙት መስመር ይኽተላ ኣለዋ ዝበለ ፕሬዚደንት ፑቲን፣ መርኣያ ንድየተን ሽበራውያንን ተደናገጽቲ ስርዓት ናዚ ነበርን ኣመሰራርዕን ከም ዘሰለፋ ሓቢሩ። ፕሬዚደንት ፑቲን ኣብ መደርኡ ቁጠባ ሩስያ ብእገዳታት ምዕራብ ክርኹመሽ ዝነበረ ሕልሚ በርዒኑ ከም ዝተረፈ ብምርግጋጽ፣ ኣብዚ እዋን እዚ ቁጠባ ሩስያ ኣብ ድልዱል ባይታን ዝሓሸ ኩነታትን ከም ዝርከብ ገሊጹ። እዚ ከምዚ ኢሉ እንከሎ፣ ኣውሮጳዊ ሕብረት ኣብ ልዕሊ ሩስያ ወሲንዎን ዘሎ እገዳ ብዓመት ኣናዊሕዎ። እንተኾነ ግን፣ ኮሚሽን ኣውሮጳ ኣብ ልዕሊ ሩስያ ተወሳኺ እገዳ ንምውሳን ተጸጊሙ ከም ዘሎ እዩ ዝግለጽ ዘሎ። ኣብ መወዳእታ ናይ ሰሙን እዚ ክካየድ ተመዲቡ ዘሎ ፕሬዚደንታዊ ምርጫ ናይጄርያ ከቢድ ጸጥታዊ ብድሆ ከጋጥሞ ከም ዝኽእል ኮሚሽን ምርጫ ናይታ ሃገር ደጊሙ ሓቢሩ። እቲ ኮሚሽን ነዚ ዝገለጸ ትማሊ 20 ለካቲት ብዝተኻየደ ሽበራዊ መጥቃዕቲ ጸጥታ መስርሕ ምርጫ ንምውሓስ ካብ ዝተዋፈሩ ኣባላት ፖሊስ ብውሕዱ 10 ድሕሪ ምቕታሎም እዩ። እቲ ኣብ ደቡባዊ ሸነኽ ናይጄርያ ዝተፈጸመ መጥቃዕቲ ነቲ ምርጫ ንምስንኻል ካብ ዝካየዱ ንጥፈታት ምዃኑ እዩ ኮሚሽን ምርጫ ናይጄርያ ዝወቅስ። ኣብ ዝሓለፈ ቀረባ መዓልታት እውን ኣብ ዝተፈላለየ ከባቢታት ናይጄርያ ብዝተፈጸመ ተመሳሳሊ መጥቃዕትታት ህይወት ሓያሎ ሰባት ከም ዝጠፍአ ይግለጽ። በዚ ድማ ዝመጽእ 25 ለካቲት ክካየድ ተመዲቡ ዘሎ ፕሬዚደንታዊ ምርጫ ናይጄርያ ክናዋሕ ከም ዝኽእል ኣባላት ናይቲ ኮሚሽን ይእምቱ ኣለዉ። ኮሚሽን ምርጫ ናይጄርያ ጸጥታዊ ጸገም ነቲ ምርጫ ብድሆ ክኾኖ ከም ዝኽእል ካብ ዝሓለፈ ቀረባ ኣዋርሕ ክሕብር ጸኒሑ እዩ። ብ6 ለካቲት ምንቅጥቃጥ ምድሪ ኣብ ዝተኸስተሉ ዶባት ቱርክን ሶርያን ትማሊ 20 ለካቲት ሓድሽ ምንቅጥቃጥ ከም ዘጋጠመ ተቓሊሑ። እቲ ልዕሊ 6 ሬክተር ዝተዓቀነ ምንቅጥቃጥ ሰብኣውን ንዋታውን ክሳራታት ከም ዘወረደ ዝጠቐሱ ሰብ መዚ ቱርኪ፣ በቲ ኣቐዲሙ ዝተኸስተን ዓሰርተታት ኣሽሓት ሰባት ዝቐዘፈን ተመሳሳሊ ሓደጋ ንዝሰዓበ ቅልውላው ከም ዘጋደዶ ሓቢሮም። እዚ ኣብ 1.2 ኪሎ ሜተር መዓሙቕ ዝተኸስተ ሓድሽ ምንቅጥቃጥ ክሳብ ዮርዳኖስ፣ ግብጺ፣ እስራኤል፣ ፍልስጤምን ሊባኖስን ከም ተሰምዐ ኸኣ ተገሊጹ ኣሎ። ቅድሚ ክልተ ቅነ ኣብ ዶባት ሶርያን ቱርክን ዝተኸስተ 7.8 ሬክተር ምንቅጥቃጥ ምድሪ ኣብ ክልቲኣተን ሃገራት ዛጊት ህይወት 48,000 ሰባት ቀዚፉ ከም ዘሎ ዝጠቕሱ ጸብጻባት፣ ብፍርስራስ ህንጻታት ዝተደብዩ ክህልዉ ስለ ዝኽእሉ፣ እቲ ኣሃዝ ናብ 50,000 ክድይብ ከም ዝኽእል ይእምቱ። ብሰንኪ እቲ ኣብ ታሪኽ ናይተን ሃገራት ዝኸፍአ ምዃኑ ዝግለጽ ዘሎ ተፈጥራዊ ሓደጋ፣ ቢልዮናት ዶላር ዝግመት ቁጠባዊ ክሳራታት ወሪዱ፣ ሚልዮናት ሰባት ድማ ብዘይ መጽለሊ ተሪፎም ኣለዉ። ድሕሪ እቲ ቀዳማይ ምንቅጥቃጥ ልዕሊ 5,000 ድሕረ ምንቅጥቃጣት ከም ዝሰዓበ ዝሕብሩ ክኢላታት፣ ነቲ ክሳራታት መሊሱ ከም ዘዕበዮ ይጠቕሱ። ዛጊት መንነቶም ዘይተነጸረ ዕጡቓት ኣብ ሰሜናዊ ቡርኪና ፋሶ ኣብ ልዕሊ ዝንቀሳቐስ ዝነበረ ቃፍላይ ሰራዊት ናይታ ሃገር ብዘካየድዎ ናይ ድብያ መጥቃዕቲ ብውሕዱ 51 ወተሃደራት ከም እተቐትሉ ሚኒስትሪ ምክልኻል ናይታ ሃገር ሓቢሩ። ድሕሪ እቲ ብ17 ለካቲት ምስ ማሊ ኣብ ዘዳውብ ከባቢታት ዝተፈጸመ መጥቃዕቲ፣ ሰራዊት ቡርኪና ፋሶ ብዘካየዶ ጸረ መጥቃዕቲ ብውሕዱ 160 ሽበራውያን ከም እተቐትሉ እቲ ሚኒስትሪ ኣብ ዘውጽኦ መግለጺ ኣነጺሩ። ብሰንኪ ግዳማዊ ምትእትታው ገርጊሩ ንዘሎ ምንቅስቓስ ሽበራውያን ንምቑጻይ፣ መንግስቲ ቡርኪና ፋሶ ምስ ጎረቤት ሃገረ ማሊ ሓባራዊ ወተሃደራዊ ሓይሊ ንምቋም ኣብ ምርድዳእ ከም ዝበጽሐ ዝፍለጥ እዩ። መንግስቲ ኢራን ኣብ ልዕሊ ኣውሮጳዊ ሕብረት ናይ መልሰ ግብሪ እገዳ ከጽድቕ ምዃኑ ሎሚ 21 ለካቲት ሓቢሩ። እቲ መንግስቲ ነዚ ዝገለጸ ኣውሮጳዊ ሕብረት ሰብ መዚ ዝርከብዎም 32 ኢራናውያን ውልቀ ሰባትን ብርክት ዝበላ ትካላትን ድሕሪ ምእጋድ እዩ። ነቲ ስጉምቲ ዝኾነነ ሚኒስትሪ ጉዳያት ወጻኢ ኢራን፣ ሃገሩ ተመጣጣኒ መልሰ ግብሪ ከም እትህበሉን ነቲ ውሳኔ ዝምልከት ዝርዝራት ኣብ ቀረባ መዓልታት ከም እተፈልጥን ኣረዲኡ። ኣውሮጳዊ ሕብረት ብጠቕላላ ኣብ ልዕሊ 200 ኢራናውያን ውልቀ ሰባትን ሰብ መዝን ከምኡውን ልዕሊ 30 ትካላት እገዳ ከም ዝወሰነ ጸብጻባት ይጠቕሱ። እቲ እገዳ ሕሳባት ዘደስክልን ኣብቲ ሕብረት ዝግበር መገሻ ዝኽልክልን ምዃኑ እዩ ዝግለጽ ዘሎ። ኣውሮጳዊ ሕብረትን ኢራንን ኣብ ሕድሕዶም ዝውስንዎ ዘለዉ እገዳታት ነቲ ኣብ መንጎኦም ዘሎ ዘይምቅዳው መሊሱ ዘኽርር ምዃኑ ናይ ቀረባ ተዓዘብቲ ይሕብሩ። መንግስቲ ኣሜሪካ ናብ ዩክሬን ዝልእኾ ዘሎ ገዚፍ ወተሃደራዊ ደገፍ ዝቃወም ሰላማዊ ሰልፊ ኣብ ከተማ ዋሽንግተን ተኻይዱ። ሰልፈኛታት እቲ ደገፍ ንወተሃደራውን ጸጥታውን ቅልውላው ዩክሬን መሊሱ ዘጋድድ ምዃኑ ብምሕባር ደው ክብል ጸዊዖም ኣለዉ። መንግስቲ ኣሜሪካ ቀዲሙ ማሕበረ ቁጠባዊ ጸገማት ዜጋታቱ ከውሕስ እቶም ሰልፈኛታት ብተወሳኺ ኣዘኻኺሮም። ናብ ዩክሬን ንዝለኣኽ ገዚፍ ወተሃደራዊ ደገፍ ዝቃወም ሰልፍታት ኣብ ኣሜሪካ ጥራይ ዘይኮነ ኣብ ካልኦት ሃገራት እውን ክካየድ ጸኒሑ ኣሎ። ክቡራትን ክቡራንን፣ ነሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዛሙ ቀንዲ ነጥብታት ክደግመልኩም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ኣብ ኣዱሊስ ዝካየድ ዘሎ መስርሕ ኩዕታ ጥንታዊ ኣሰራት ተዓዚባ። ኣብ ማእዶ ንኡስ ዞባ እምኒ ሓይሊ ብልዕሊ 2 ሚልዮን ናቕፋ ፕሮጀክት ጽሩይ ዝስተ ማይ ተዋዲዱ። ሄኖክ ሙሉ ብርሃን ኣብ ሳልሳይ መድረኽ ዙር ሩዋንዳ ቀዳማይ ወፂኡ። ባይቶ ጸጥታ እስራኤል ኣብ ምዕራባዊ ገማግም እትቕጽሎን ዘላ ምስፋሕ ዘይሕጋዊ ሰፈራታት ኣይሁድ ኮኒኑ። ኔቶ ኲናት ዩክሬን ንኸስፋሕፍሕን ንኽናዋሕን ይሰርሕ ከም ዘሎ ፕሬዚደንት ፑቲን ከሲሱ። ፕሬዚደንታዊ ምርጫ ናይጄርያ ጸጥታዊ ብድሆ ከጋጥሞ ከም ዝኽእል ተገሊጹ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ሰሉስ 21 ለካቲት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናዶና ኣብ ተዛዚሙ ኣሎ። ብሩኽ ምሸት።